ወረዳ አጽቢ ጣብያ ፈለገ ወይኒ ናብ 19 ነሓስ 2018 ዓመተ ምህረት ዘወግሕ ለይቲ ኣብ ልዕሊ ሰላማውያን ሰባት ዘነጻጽረ ደብዳብ ድሮን ከም ዝተፈጸመ ተሓቢሩ። እቲ ኣብ ቆሸት መብራህቶም ፍሉይ ቦታ ሱር ካምፕ ዝተባህለ ሰዓት 7 ሰዓትን ፈረቓን ናይ ለይቲ ዝተፈጸመ ደብዳብ ድሮን ኣብ ልዕሊ ሰላማዊ ሰባት ዘነጻጽረ መጥቃዕቲ ከም ዝኾነ ምክትል ዋና ማሕደር ወረዳ አጽቢ አይተ ገብረ አሰፋ ሓቢሮም። ሰብ ኣብ ስራሕ ውዒሉ ኣብ ገዛው ኣብ ዝደቀሰሉን ናብ ካልእ ከምልጥ ዓርሱ ክኸላኸልን ኣብ ዘይኽእለሉ ኩነታት እናሃለው እዚ ደብዳባት ምፍጻም መቐጸልታ እቲ እናፈጸመ ዝመጸ ጆኖሳይድ ምዃኑ ዘመልክት ኩይ ተግባር ምዃኑ ዝገለጸ እቶም ምክትል ዋና ማሕዳሪ ካብቶም ዝተተኮሱ ቁምበላታት ዘይፈንጀረ ስለዘሎ ብዝምልከቱ አካል ክሳብ ዝምኽን ነበርቲ ኣብ እቲ ከባቢ ጥንቃቄ ክገብሩ ቆልዑት እንስሳትን ናብቲ ከባቢቲ ከይቀርቡን አስተምህሮ ከም ዝተወሃበ ገሊጾም። እዚ ወረዳ አጽቢ ብሓፈሻ ህዝቢ ትግራይ ኣብ ዓርሰ ምክልኻል ትኹረት ብምግባር ካብ ጸላኢ ዝመጽእ መጥቃዕትን ንቑሕ ኮይኑ ክምክት ከም ዝግባእ አይተ ገብረ አሰፋ መልእኽቶም ኣመሓላሊፎም። ነበር ፕሬዝዳንት ናይጀርያ ኦሉሴጉን ኦባሳንጆ ናብ ትግራይ ምምጻኦም ኣመልኪቱ ዝተወሃበ መግለጺ። ነበር ፕሬዝዳንት ናይ ናይጀርያ ኦሉሴጉን ኦባሳንጆ ትማሊ 18 ነሓስ 2018 ዓ.ም ናብ መቐለ መጺኦም ምንባሮም ይፍለጥ እዩ። ይኹን እምበር እቲ ዝተገበረ ምብጻሕ ኣቀዲሙ ብስሩዕ ብዝተተሓዘ ቆጽሮን ፕሮግራምን ዘይኮነስ አንደበት ዝተገበረ ምብጻሕ እዩ ነይሩ። ይኹን እምበር ፕሬዝዳንት መንግስቲ ትግራይ ቀዲሙ ተታሒዙ ዝነበረ ፕሮግራም አጽፎም ረኺቦም ኣዘራሪቦምዎም ኣለው። ኣብቲ ዝተገበረ ዝርርብ መራሕነት ትግራይ ኣብ ዝሓለፈ ሰነ 2018 ዓ.ም ብዝገበረ ምርዳእን ዝርርብን መሰረት ትርጉም ዘለዎ ክትትልን ቁፅጽርን እናተገበረ ብዘምምጻኡ ሕጉሳት ከም ዘይኮኑን እቲ ኩነታት ናብ ዝኽፍእ ወጥሪ ከም ዝዓረገን ነቶም ፕሬዝዳንት አብሪሆምሎም እዮም። ካብዚ ብምብጋስ ድማ ምስ መንግስቲ ፌደራል ዝርርብ ክጅመር እንተኮይኑ እዞም ዝስዕቡ ነገራት ምምላስ መሰረታዊ ቁልፊ ከም ዝኾኑ ኣሰሚሮምሎም ኣለው። ንሳቶም ድማ ናይ ኢኮኖሚ ማዕቀብ ዕፅወን ምልዓል ምቁራጽ ወታደራዊ ክባን ተፈሊጡ ዘሎ ወጥሪ ምርጋብን ሉዓላዊ ግዝኣት ትግራይ ናብ ንቡር መምላስን ተመዛበልቲ ድሕነቶምን ክብሮምን ብዝሓለወ መንገዲ መምላስ ፖለቲካዊ ሕጋዊ መንነት ህዝባዊ ወያነ ሓርነት ትግራይ ህወሓት ዝብል እዮም። ካብዚ ብምብጋስ ዋላ እንኳ ብወገን መንግስቲ ትግራይ ነቲ ዝንሆ ወጥን ምክራርን ኢሎም ግዜ ዘሂቡ ኩነታት ክፈትሕ ዝኽእል ክትትል ዝርርብ ኣይግበርን ዘሎ ዝብል እምነት እንተሃለዎ እቶም ናይ ቀደም ፕሬዝዳንት ኦሉሴጉን ኦባሳንጆ ግን ምስ ፌደራል መንግስቲ ተዘራሪበ ኣብ ዝቐጽል 1-2 ሰሙናት ክምለስ እየ ኢሎም ኣለው። ይኹን እምበር ካብቲ ናይ ትማሊ ዝርርብ ምርዳእ ከም ዝኸኣለ ብዝሕዝን መልክዑ ስርዓት ብልጽግና ኣብቶም ዝነጸሩ መሰረታዊ ጉዳያት ዝጭብጥን ሓቀውን ምምሕያሽ ከም ዘይብሉ እዩ ተራእዩ ዘሎ። ስለዝኾነ እውን መንግስቲ ትግራይ ነቲ ኣብ ዝሓለፈ 4 ዓመታት ዝነበረ ፍሹልን ዘይጭብጡን ከይዲ ተደጋጋሚ ምይጣት ዘይተገበረ መጽዋዕታትን ኣባይታ ድማ ካብ ዝሓመቐ ናብ ዝኸፈ ዝቀየረ ኩነታት ኣካይዳ ንምድጋም ዝኾነ ዓይነት ሸውሃት ይኹን ፖለቲካዊ ባህጊ ከም ዘይብሉ ግልጽ ጉዳይ እዩ። መንግስቲ ትግራይ ንህዝቢ ትግራይን ማሕበረሰብን ዓለምን ኣብ ትርጉም ዘለዎ ተኣማኒ ንጹርን ጭቡጡን ናይ ግዜ ገደብ ዝተቀመጠሉ ኢሉውን ብቶም ቀንዲ ጽንዓቶም ፈጢረትን ዓለምለኸን መዳርግቲ ዝሕገዝ ሰላማዊ ዝርርብ ንምግባር ደጋጊሙ ድልውነቱ እናረጋገጸ መጽኡ እዩ። ስለዝኾነ እውን ቅንዕና ዘለዎ መፍትሒ ዘምጽእ ከይዲ ዝርርብ ሰላም ንምኽያድ ድሌት እንድሕር ሃይልዩ ኮይኑ ተኸታተልቲ ትንኮያታት ስርዓት ብልጽግና ዝግታእን ዘትርፍን ከምኡውን ኮነ ተባሂሉ ኣብ ልዕሊ ህዝቢ ትግራይ ዝነበረ ናይ ኢኮኖሚያዊ ይኹን ካልእ
ዕፅዋን ክባን ንክልዓል ዝገብር ይኸውን ከም ዝግባእ መንግስቲ ትግራይ ደጋጊሙ ገሊጹ እዩ። ብዘይ መሰረት ሰላም መረጋዕን ብዘይ ጭቡጥ መጻወታትን ናብ ቅድሚ ሰዓብ መስራሕትን ክረጋገጽ ኣይኽእልን። ቁኑዕ ሓቃዊ ቀጻሊ ርክብታት ዝረረባትን ናብ ናይ ኩሎም መደራግቲ ኣካላት ዝሓተተ እዩ። ካብዚ ብምብጋስ መንግስቲ ትግራይ ትርጉም ኣለዎ ሓናጻይን ለውጥን ዘምጽእ ናይ ሰላም ዝረረባት ርክባትን ንምግባር ኣብ ዝኾነ ይኹን እዋን ኩነታት ድልው ምዃኑ ደጊሙ ከረጋግጽ ይፈቱ። ስልጣን ሓላፊ እዩ፣ ክብሪ ስራሕ ግን ዘለዓለማዊ እዩ። ኣብ ቀረባ እዋን ኣብ ማሕበራዊ ሚድያ ዝረአናዮ ናይ አቶ ገዱ አንዳርጋቸው ቪድዮን ስእልን ኩሎም ፖለቲካውያን መራሕቲ ብፍላይ ድማ ንመራሕቲ ህወሓት ዓብይ ናይ ህይወት ትምህርቲ ምዃኑ ህዝቢ ምኽርን ዝህብ ኣጋጣሚ እዩ። ሓደ ኣብ ዝለዓለ ናይ ሚኒስትር ፕሬዝዳንት ስልጣን ዝነበረ ሰብ ካብ ናይ ስልጣን ዙፋን ወሪዱ ኣብ ናይ መኪና መደለይ ፓርኪንግ ተራ ስራሕ ሰሪሑ ብሕጋዊ ብጽንዓትን ክነብር ምምራጹ ዝሕፍር ዘይኮነስ ናይ ሓቀኛ ትንተናን ክብርን ስራሕን መርአያ እዩ። እዚ ኣጋጣሚ እዚ ንመራሕቲ ህወሓት ንኻልኦት ፖለቲካውያን መራሕቲ ዞባናን ዘመሓላልፍ ቀንዲ መልእኽቲ ስልጣን ናይ ህዝቢ እምበር ናይ ውልቀ ሰብ ዘለዓለማዊ ርስቲ ኣይኮነን። ስልጣን መጺኡ ዝሓልፍ ሓላፍነት ጥራይ እዩ። ብዘይ ስልጣን መንግስቲ ክብርን ክነብር ይኽእል እዩ። ሰብ ብናይ ገዛኡ ርእሱ ጻዕራን ሕጋዊ ስራሕን ክነብር ከሎ ዘለዎ ናጽነት ሰላምን ካብ ዝኾነ ናይ ስልጣን ሓልዮትን ይበጽሕ። ሕጋዊ ስራሕ ኩሉ ክቡር እዩ። ስራሕ ኣይነዓቐን። ናይ ጽርግያ ይኹን ናይ ፓርኪንግ ብዳሃይካን ብህሊናኻን ሰሪሕኻ ምብላዕ ናይ ሓቀኛ መራሒ ጽንዓት እዩ። ፖለቲካዊ መራሕቲ ካብ ስልጣን ወጻኢ ህይወት ከም ዘላ ብዘይ ስልጣን እውን ብክብሪ ስርሒኻ ምንባር ከም ዝኽእል ኣሚኖም ንህዝቢ ንሃገርን ብቕንዕና ዘገልግሉሉ ብሰላም ዝወጽኡሉን ባህሪ ክምዕብሉ ይግባእ። ኣሜሪካ እገዳ ምስ ኣስፈሐት ኢራን ሕነ ክትፈዲ ቃል ኣትያ። ኢራን ኣሜሪካውያን ንቁጠባ ህይወት ኢራን ቆርጽ እየ ዝብል ዝሰፍሐ እገዳ ኣሜሪካ ሕነ ክትፈዲ ቃል ኣትያ። ቴህራን ድማ ዓበይቲ መሸራኽቲ ንግዲ ነቲ ናይ ዋሽንግተን ጸቕጢ ወፍሪ ክቃወም ምዃኖም እምነት ገሊጻ። ጸላእቲ መጥቃዕቲ ክጽበዩ ኣለዎም ይብል ሚኒስትር ቁጠባ ኣሜሪካ። ንመሸራኽቲ ንግዲ ኢራን ትፈርሕ ከም ዘላ ርክብ ንምቁራጽ ግዜ ተሃቦም ቤሲንት ዝኾነ ሃገር ካብ እገዳ ኣሜሪካ ልዕሊ ደረጃ ከም ዘየለ ይዛረብ። ቻይና እገዳ ኣይሕግዝን ኢላ ረብሓታታ ክትሓሉ ቃል ኣትያ። ኢራን ኣሜሪካዊ ንቁጠባ ህይወት ኢራን ዝቆረጽ እዩ ዝብልዎ ዝተሳፍሐ እገዳ ኣሜሪካ ሕነ ክትፈዲ ቃል ጸሓፊ ገንዘብ ኣሜሪካ ስኮት ቤስትን ትማሊ ሶኒ ነዚ ስጉምቲ ኣፍሊጡ እኳ እንተነበረ ምስ ኢራን ንግዲ ዝቕጽለ ሃገራት ካብቲ ኣብ ዶላር ዝተመርኮሰ ፋይናንሻዊ ስርዓት ክወፅእ ከም ዝግደድ ብምግላጽ ካብቲ ኣዝዩ መቐጸልታ ዝኾነ እገዳ ደው ኢሉ። እተን ኢላማ ዝኾነ ሃገራት ንመላይ ወይ ድማ እቲ መቐጸልቲ መዓዝ ተግባራዊ ከም ዝጅመር ንምግላጽ ኣይደለየን። ኣብ ክንድኡ ነቲ ሓድሽ መምርሒ ንምኽትታል ግዜ ክህቦ እየ ኢሉ። ክፍሊት ገንዘብ ብርግጽ ኣብ ልዕሊ 60 ውልቀ ሰባት ኣካላትን መራኸብትን ብሓዱሽ እገዳ ከም ዝነበረ ኣፍሊጥካ እንተነበረ ኣብቲ ዝርዝር ግን ንንግዲ ነዳዲ ኢራን ዘመቻችኡ ተባሂሎም ዝተጠርጠሩ ትካላት ፋይናንስ ቻይና ዝኾነ ይኹን ኣይተረኸበን። ኢራን ኣሜሪካን ኣብ ወርሒ ሰነ ነቲ ብኣሜሪካ እስራኤልን ኣብ ልዕሊ ኢራን ብዝፈጸሙ መጥቃዕቲ ዝተጀመረ ኩናት ንምውዳእ ዝዓለመ ግዝያዊ ስምምዕ ፈሪመን እንኳ እንተነበረ እቲ ዝፍለጥ መዘከሪ ኢስላማባድ ግን ቀልጢፉ ሰንክልክል ኢሉ።